أبشودن حدش منجست نمقام بوليتيكا وزتي كايد كم زلوا صبصبات الرجاجيزم زل على بقعة وحسنة كمون علم لخو ملك عتات زمالة سندات مننة مجشان تداليو خم زلوا منجست شودن حبيرو أبقرنا أفريقيا زلوا غلولا ونمفتح زجبر زلوا عالم لخو سعرتات أبزغط زلوا زلوا وان تي خوينات الدو كبلوا زلوا تغلوا عزيز أبيبيو زبل صب تمحلالي في الله سلام زو خبركم تخاتل تمدبنا زي خاب ستوكهولم زمربرو مع كنزينا هارمون انلو مع 19 حدار كل تشحن عسران حدن زدالو مسنادو زينا قندر استاد بمقدم كقربلكم مس كلهم مع باستوديو زلو مسارحتي مسانا خد صنحو زعدمكم محار ابراهامي دحرزي مسغاغري نابزر زر زينا كمرحكم سناي مكتتال نمنجست شودن كتمرح بأبومبر هجراو بايتو شودن مزنة مقام منجست تركبت ويزرو ماغدالينا أندرشون منجستينو مقام زخ إلى دمتي عبالات بايتو شودن بعبلا للنت نمركب مسل في فانسر زجبر زلو ناي حدقتن إن كان هبان بوليتيكا وزتخ سابسوني يابزلو وان نمسل سال تصرح كم زلا حبيرا تا قداميتو قال نسيتي مراحيت منجستي أب تاريخ شودن كتكون تثبيت زجبر الله زلو ويزرو ماغدالينا أبز حالة فصمون منجستنا مقام زخيل كنتات كتتات احتواه وازن برجيزة أخالب زي منبارو توسخ جيزة بمحتات بأبومبر بايتو سلسة فقداخ سابسوني عسران كلتن حدار مسلفي فانسر زلوا فلالاي بمصباب دمس عبالات بايتو تسلفي كتوحس صعوغزة تتكايد الله تباهيلو الله بمسارتي حبريتا سوني اتزته فرنتهيبو زمص زلو سمون حجر شودن بفلاميتي قال نسيتي زمرح منجستي كهلوا مخانو ناي بوزحت تثبيت كوين الله كابعلت حدت الرخل التشحن عسران كلتن جميرو ناي شودن كارد مننتن باسبورتن حدش ملك حيزم كقربو مخانم تغليزو زي زخللو زلو مخنيات دما ناي شودن كارد مننت باسبورتن زل على بقعاتن وحسنتن عالم لخاو ملكعتاتن زمالئ نخخون تباهيلو زتجبر مخانو منجستي بزوصو مغلصي حبيرو بزي مسرت ناي شودن كارد مننت باسبورتن اب عالم ناي فلما تباهيلو زنغرلو بانصفا فسئلي ويكا فلويت ايمج زفلت أجابة سرارة خخون يوزبل مربب حبريتا بوليس شودن إذا حدش أجابة تمينتي ويكأمدنا قرتنا خي صرح وزا شجر خون يقيلوا الله تسألي خبز تفلالي خورنا عاد كتريون كلها زن صفف سئل خوينو كم زرعي كان بتوسختي باسبورت بأولترا فايلنت برهان تراي زرئي سئلي زحاز خوني فيرما دما أبك قداماي قبل نايتي باسبورت خمز خون كوينو اتي تشيب دما تمحيشو قريبو الله تباهيلو الله قطرين ناي شودن كارد مننت باسبورتن دما خابت زنبرو بزحي مالت شمونت أهازات نابت شعات أهازات كم زخون كم زتقبرن بتوسخي أبز باسبورت مثل نايت متشؤون أقوام شودن كهلو خمز خنن كمو دمان الناس انت قعزو وناني نايت باسبورتن مقلاص مثل ناي عوافن زحاز خوني تباهيلو خمز الله تحبيرو حدش باسبورت كاردن مننتن زدلي سب دما دحر مجرشا ناي زعمت زخملكت كم زغل اتزلو باسبورت دما كساب ناي اقلقلوت علوتو زودا بسراح كوعل كم زغنه اتي مقلصي وثيقو ارديو أب زوبا غرنا أفريقيا فليلو أخو أمريكا جيفري فلتمان مس مختل قداماي منستر إثيوبيا دمك أمكونن كوينات دو أبزبلو لخونتات كم زوزتيو تحبيرو زرزر تزكايد وزتز تقلص حبريتا كوانتا زي وصي أب مقراص توصن كوينات دو كبلن أبزخل كالوت مقدتات كم زتزراربت أبصابات رويترس عملكيتو اللهم فلتمان سلسته معالتي أبي إثيوبيا زصنح كوينو مسكالوت لعلوت سوا سلطان فدرالاو منجس غزرارب تثبيت كم زغبرون تي حبريتا ارديو بيتعيه قدات وصاي أمريكا زوصو حبريتا خمزو ملكتو دما فلتمان كوينات دو زوللو مقدي أمد لاي زدهب زرربات كاي تثبيت كم زغبرن يغون برص أبصابات عملكيتو مخم زلو تي أب وتر زاتو منجس إثيوبيا بحيلن بوتادراو صوتن ناب دونغيو ناي زته
መንገዲ ስለዝኣተውን ወታደራዊ ገስጋስ ሓይልታት ትግራይን ኦሮሞን ንምግታእ ዘሎ ዕድል ኣዝዩ ጸቢብ ከም ዝኾነ ኣገልግሎት ዜናታት ቴሌግራፍን ቢቢሲን ኣብዚ ሰሙን እዚ ንስዕረት ሰራዊት ኢትዮጵያ ብዝምልከት ዝወፀ ሰፊሕ ዜናዊ ጸብጻብ ኣተንቢሆም ኣለዉ እዚ ከምዚ ኢሉ እንከሎ መንግስቲ ኢትዮጵያ ብዕለት 2 ሕዳር ናይ ህጹጽ እዋን ካብ ዝእውጅ ንዳሓር ኣብቲ ሃገር ብውሕዱ ልዕሊ 1000 ዝኾኑ ተጋሩ ተገፊፎም ኣብ ትሕቲ ቀይዲ መንግስቲ ምውዓሎም ወኪል ሰብኣዊ መሰላት ዘውፅኦ ጸብጻብ ኣረዲኡ ኣሎ ኣብዚ ብውድብ ሕብራት ሃገራት ዝወፀ መግለፂ ከም ዘመልክቶ ን6 ተዋርሕ ክጸንሕ ዝበሃል ዘሎ ኣዋጅ ህጹጽ እዋን ሰብ መዝን ዝጠርጠርዎ ሰባት ብዘይፍቃድ ቤት ፍርዲ ክፍትሹ ክኣስሩ ክሕይሩን ስልጣን ከም ዝተዋህቦም ጸብጻባት ኣመልኪቶም ኣለዉ ብዘይካዚ ዝሓለፈ ሰሙን ኣብ ኢትዮጵያ ተኣሲሮም ዝጸንሑ 70 ዝኾኑ ሰራሕተኛታት ዓለም ፕሮግራም መግቢ ካብኣቶም ፍርቆም ተፈቲሖም ከም ዘለዉ ቃል ውድብ ሕብራት ሃገራት ሓቢሩ ክብል ማዕከን ዜና ኣቃሊሑ እዞም ሰራሕተኛታት ዓለማዊ ፕሮግራም መግቢ ዝኾኑ መራሕቲ መካይን ኣብታ እንኮ ኣብ ክልል ዓፋር ናብ ክልል ትግራይ ተኣቱ መንገዲ እናሰርሑ ከለዉ ኣብ ትሕቲ ቀይዲ ከም ዝኣተዉ ዝዝከር ኮይኑ ቅድሚ ዞም መራሕቲ መካይን ኣብ ኣዲስ ኣበባ ሰራሕተኛታት ውድብ ሕብራት ሃገራት ዝኾኑ ትግራዎት መንግስቲ ብዘካየዶ ዓሌታዊ ሃድን ኣብ ትሕቲ ቀይዲ ከም ዝኣተዉ ይፍለጥ ዓብይ ኩባንያ መድሃኒት ፋይዘር ምስ ሕብራት መንግስታት ኣሜሪካ ናይ 5.3 ቢልዮን ዶላር ማለት 48 ቢልዮን ክሮነር ውዕል ከም ዝፈጸመ ገሊጹ ዝውዕል 10 ሚልዮን ብልቃጥ ፓስከሎቪድ ከምኡውን ዝዓይነቱ መድሃኒት ሕማም ኮቪድ-19 ዝኾነ ከኒና ንምርካብ ዝዓለመ ምዃኑ ብተወሳኺ ገሊጹ ክብል እቲ ዜና ሓቢሩ ኣሎ እዚ ዓይነት መድሃኒት ንለበዳ ኮቪድ-19 ኣብ ምቁፅጻር ሓድሽ ስትራቴጂ ንምሕንጻጽ ዝሕግዝ ኮይኑ ሕሙማን ቀንዲ 19 ናይ ቀደም ናይ ሓኪም ከይከዱ ኣብ መጀመርያ መድረኽ ናይ ሕማም እንከለዉ ክፍውስ ከም ዝኽእል ተዘሪቡ ኣሎ መንግስቲ ኣሜሪካን መድሃኒት ፓክስሎቪድ ተፈላጥነት ንኽህቦት ማለሶኒ ኩባንያ ፋይዘር ኣቕሪብዎ ከም ዘሎን ክሳብ መወዳእታ ናይዚ ዓመት 180,000 ብልቃጥ መድሃኒት ከፍሪ መደብ ከም ዘለዎን ኣብ ዝቕፅል ዓመት ድማ ክሳብ 50 ሚልዮን ብልቃጥ መድሃኒት ከፍሪ ምዃኑ ሓቢሩ ኣሎ መሰረት ዝተገብረ መጽናዕቲ እዚ መደብ ነቶም ተነቀፍቲ ክፋል ሕብረተሰብ ክሳብ 89 ሚእታዊት ካብ ሓደጋ ሞትን ሕክምናዊ ምክትታልን ዘጉድል ምዃኑ ዝገለጸ ሓበሬታ ተመሳሳሊ መድሃኒት ካብ ኩባንያ መርክ ከም ዝፈረየን ምስ ኣሜሪካ ናይ 2.2 ቢልዮን ዶላር ውዕል ፈሪሙ ከም ዘሎን እቲ ሓበሬታ ወሲኹ ኣረዲኡ ኣብቲ ብጽኑዕ ዝሕሎ ቤት ማእሰርቲ ኬንያ ከም ዝሃደሙ ዝነገረሎም 3 ሓደገኛታት ክሱሳት ግብረ ሽበራዊ ራዕዲ ኣባላት አልሸባብ ናብ ጎረቤት ሃገር ሶማልያ ክሃድሙ ክብሉ ኣብ ምብራቕ ኬንያ ዳግም ኣብ ቀይዲ ከም ዝኣተዉ ተሓቢሩ እዞም እስራት ብሰንበት ካብቲ ኣብ ናይሮቢ ኪማቲ ሃዲሞም ዝወፁ ከም ዝኾኑን በዚ ምኽንያት ትማሊ ሓላፊት ቤት ማእሰርቲ ቤት ህንፀት ኬንያ ካብ ስልጣኑ ከም ዝተባረረ እውን ተፈሊጡ ኣሎ ብርክት ዝበሉ ላዕለዎት ሓለፍትን ዋርድያታትን እቲ ቤት ማእሰርቲ ኬንያ ኣብ ቀይዲ ክውዕሉ ከለዉ ገሊኦም ብሰሉስ ኣብ ዝነበረ መጋባእያ ቤት ፍርዲ ከም ዝቐረቡ ክፍለጥ ተኻኢሉ ኣሎ ፕሬሲደንት ኡሁሩ ኬንያታ ሓላፊ ዊክሊፍ ኦጋሎ ኣብ ልዕሊ ኩሎም ኣመራርሓታት ኣካላት ጸጥታ ተሓታትነት ንምዕሳል ብቕልጡፍ ክትክኡ እዮም ከም ዝበለ ይዝከር ወሲኹ ድማ ትካላት ጸጥታቶም ዝሃደሙ እስራት ሃዲንካን መሓዝ ኩሉ ኣሎ ዝበሃል ሃብቲ ሃገር ክጥቀሙ እቲ ፕሬሲደንት መምርሒ ከም ዝሃበ ተነጊሩ ኣሎ ፖሊስ አንጻር ግብረ ራዕዲ ብወገኖም ነዞም ውልቀ ሰባት ንምህዳን ካብ ቤት ጽሕፈት ፕሬሲደንት ብዝተዋህቦም መምርሒ መሰረት ኣብታ ሃገር ኣብ ኩሉ ኩርናዓትን ኩሉ ዶባትን ጽዑቕ ስርሒት ከካይዱ ከም ዝቐነዩ ተፈሊጡ ሙሻረፍ ዓብደላ ጆሴፍ ጁማን መሐመድ ዓሊ አቢካር ሎሚ ካብ ናይሮቢ 300 ኪሎ ሜትር ርሒቑ ኣብ ዝርከብ ከባቢ ከም ዝተታሕዙ ፍለጥ ተኻኢሉ ኣሎ መሐመድ ዓሊ አቢካር ኣብ 2015 ኣብ ቆጻጽራ ኤውሮጳ ኣብ ዩኒቨርሲቲ ጋሪሳ ኣብ ዝተባገብረ ግብረ ሽበራዊ መጥቃዕቲ ተኸሲሱ ማእሰርቲ 41 ዓመት ተፈሪድዎ ከም ዝነበረ ይፍለጥ ኣብቲ መጥቃዕቲ 148 ሰባት ከም ዝሞቱ እቲ ዜና ዘኪሩ ኣሎ تكتاتلو زلهم هارموني ميديايو دحرزي حصير خناتات اير زسومن زي ناب حصرت زيناتات كسغاغروكم ايترحقو مسانا صنحو
ኣብ ሃገረ ሱዳን ንዴሞክራሲ ዝጠልብ ሰልፍታት ህዝቢ ይካየድ ከም ዘሎ ካብ ሱዳን ዝወፀ ሓበሬታ አመልኪቱ ኣብ ሱዳን ኣብ ቀረባ እዋን ዝተኻየደ ወታደራዊ ዕልዋ ዝቃወም ሰልፍታት ኣብ ኩሉ ተሃገር ኩርናዕ ይካየድ ከም ዘሎን ሱዳናውያን አክቲቪስት ህዝቢ ናብ ጎደናታት በመውፃእ ነታ ልዑላዊ ቆንስል ብሲቪላዊ መሪሕነት ክትካእ ዝግበር ዝነበረ መዓልቲ ዝዝከረሉ በመሰረት ዝገበሩ ወፃውዒት ሱዳናውያን ናብ ጎደና ወፂኦም ተቃውሞም ይገልጹ ከም ዘለው ተፈሊጡ ሰመግዚ ሱዳን ኢንተርኔትን መስመር ቴሌፎንን በመዕጻው ንተግባራት ፕሬሲደንት ነበር ዑመር አልበሽር ይደግሞ ከም ዘለው ተዓዘብቲ ይገልጹ አልቡርሃን ዝመርሖ ዕልዋ መንግስት እንተዘይ ካይድ ሎሚ ታሪኻዊ መዓልቲ ኮይና መሐለፈት ኔራ ዝበለት ሓበሬታ መርከብ እተቁጽረላ መዓልቲያ ኔራ ተባሂሉላ ኣብ ክንዱ አልቡርሃን ነቲ ዴሞክራሲያዊ አገባብ ዓጺ ስልጣን ኣብ ኢዱ ተቆጻጺሩ ምህላው በመጥቃስ ሱዳናውያን አንጻርቲ ዕልዋን ዓለውትን ተቃውሞምን ድምጾምን ይገልጹ ከም ዘለዎ ካብ እምዱርማን ዝወፀ ሓበሬታ አረዲኡሎ ሰመዚ ርእሰ ከተማ ህንዲ ደልሂ ብሰንክና ኸፈ ዝመጸ ብከላ ኣየር ኣብያተ ትምህርትን ኮሌጃትን ኣብታ ከተማ ክዕጾሙ ውሳኖም ገሊጾም ብዘይ ካዚ ክሳብ ዕለት 21 ናይ ዝሒዝናዮ ዘለና ወርሒ ስራሓት ህንጻ ከም እተኸልከለ ተሓቢሩሎ ኣብ ጽላታት መጓዓዝያ ምክልኻል ሃገርን ዝተዋፈሩ ናይ ህንጻ ስራሓት ገዲፍካ ኣብ ካልኦት ደው ክብል ተገይሩ ከም ዘሎን ኣብታ ከተማ ካብ ዝዓያ 11 ብከሰል ዝሰርሓ ትካላት ሰዓተን 5 ጥራይ ከዓያ ተፈቂዱለን ከም ዘሎ ካብ ደልሂ ዝተወፀ ሓበሬታ አመልኪቱሎ ካብ ፌስቲቫል ዲዋሊ ንድሓር ከተማ ደልሂ ብግመ በካለ ኣየር ተኸዲና ደቢና ምህላዋ ጸብጻባት ከም ዘመልክቱን በዚ በካለ ጋዝ ስርዓት ምስትንፋስ ሰናቡ በምዕጋት ጥዕናዊ ሓደጋ ከም ዘስዕብ ጸብጻብ ውድብ ጥዕና ዓለም አመልኪቱ 10 ሚእታዊት ካብቶም ኣብ ክሊ ዕድመ 5 ክሳብ 11 ዓመት ዝዕድሚኦም ኣሜሪካውያን ቀዳማይ እብረ ኸታበት ኮቪድ-19 ብኽታበት ፋይዘር ቢዮንቴክ ከም ዝተኸትቡ ዋይት ሃውስ ገሊጹ ክብል ማዕከን ዜና ተጠቃሊሑ ዝሓለፈ 2 ሳምንታት ኣስታት 2.6 ሚልዮን ኣሜሪካውያን ህፃናት ክታበት ኮቪድ-19 ከም ዝተኸትቡ ኣብ ዋይት ሃውስ ኣዋሃደ ክታበት ዝኾነ ጄፍ ዚየንተስ ገሊጹሎ መጠን ብዝሕናይዞም ዝተኸትቡ ህፃናት ምስቲ ቅድሚ 11 ዋርሕ ዝጀመረ መስርሕ ክታበት ናይ ልዕሊ 16 ዓመት ዝኾኑ መንእሰያት ክነጻጸር እንከሎ ብ3 ዕጽፊ ከም ዝልዕል ክግለጽ እንከሎ ቶም ኣብዚ ሰሙን እዚ ቀዳማይ እብረ ኸታበት ዝተኸትቡ ህፃናት ድሕሪ 3 ሳምንታት ማለት ኣብ እዋን ክሪስማስ ካልኣይ እብረ ኸታበት ክኽተቡ መደብ ተታሒዙ ከም ዘሎ እቲ ቤት ጽሕፈት ወሲኹ ኣረዲዩ ኣሎ ኣብ ሃገረ ኬንያ ካብ መርዓ ወጻኢ ኣፍቀርቲ ድሕሪ ሞት ኣፍቀርቶም ክወርሱ ዝግበር ልማድ ብሕጊ ክትእግድ ምብጋሳ ካብ ብዙሓት ዜጋታት ብሓጎስ ከም ዝተቐበልዎ ተገሊጹ ኣሎ መሰረት እዚ በኣባል ባይቶ ፒተር ካሉማ እተላዕለ እማመ ድሕሪ ሞት በዓል ሓዳር ናይ ምውራስ መሰል ዝህልዎም እቶም ብሕጋዊ መርዓት ተወልዱ ቆልዑ ጥራይ ክኾኑ ከም ዝኾኑን በዚ ድማ ሃብቲ ምስጢራዊ ኣፍቃሪአን ወይ ኣፍቀርቶም ክወርሳ ዝጽበያ ኣፍቀርቲ ወይ ከዓ ኣፍቀርቲ ምንም ዝወርስዎ ነገር ከም ዘይብሎም በዛ ሓድሽ ሕጊ ተደንጊጉሎ ብዙሓት ኬንያውያን በዚ እማመ ከም ዝተሓጎሱ ብኦንላይን ሓጎሶም ይገልጹ ከም ዘለውን ድሕሪ ደጊም ካብ መርዓ ወጻኢ ዝግበር ጥንሲ ሃብቲ ንምግሓጥ በለጸኛታት ኣይክህልውን እዮም ዝብል ወረስቲ ሕጋውያን ቆልዑ ጥራይ ከም ዝኾኑ ጃን ቸጌ ዝተባህለ ዜጋ በትዊተር ሓጎሱ ከም ዝገለጸ ተሓቢሩሎ ካልእ አኪፔ ኦቦንጎ ዝተባህለ መንእሰይ ከም ዝበሎ ሃብታማት ሰብ ሓዳር በዛ ኣዋጅ እዚ ባህ ከም ዝብሎም ፍሉጥ እዩ ምክንያቱ ከይረሃጹ ክኸብሩ ዝደልዩ ሰባትን ብሰንኪ ዘይሕጋዊ መርዓ ናይ ካልኦት ሃብቲ ንምውራስ ኣብቲ ሃገር ዝግበር ልሙድ ተርእዮ ዘትርፍ ሕጊ ብምዃኑ መላእ ኬንያውያን ብሓጎስ ክቕበልዎ ይግባእ ከም ዝተባህለውን እቲ ሓበሬታ ኣረዲኡሎ ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝበልና መሰናዶ ዜና ዝስጋብ ሕጂ ዝክትከታተልዎ ዝጽናሕኩም እዮም ንምክትታልኩም እንዳመስግንኩም ዝመጽእ ዘሎ ስሩዕ ናይ ዜና መደብ የራኸበና ንሎሚ ሒዘልኩም ዝቐረቡ ናይ ዜና መደብ ግን በዝወዲ ኣለኹ ልዋም ምሸት ዝመጽእ ዘሎ ቀዳምን ሰንበትን ናይ ዕረፍቲ ግዜ እዩ ሰናይ ናይ ዕረፍትን ቀዳመ ሰንበትን ግዜ ክኾነልኩም እንዳተመነኹ ሶኒ ስጋብ ንራኸብ ተሓንቀኒ